أنسو أبيت وسط زبلتات كم زنبركو يبلعو نبرو أتي كم زتناقحا أين جرنسب كخون يو أتي مخنيات انتخوني دقا من تاي إكوا أي ترآننين نتي تبحالي وشتي سمي سامسنية هجي فرانكفرت نور جنز بزل نجر كابز نبر زمن جميرو انتايو بحاد السب حوات من محاي يتجمره نسوجن نون حفت النت انتاي انتزي حاسب ينبره أنا أب محداء أي تولد كن أدي أتي بزوحت أباؤتنا زتمامنت زلو سب نبرت أبوي أب تورنت تزاربة أتي زلاني كلهم نجارات جنزب كوبانياتات بتأتتاح النتاكوهم ودب أي فلتن بسم أي دلن جنتي زيتنا برأيهم كتقالس كخوين أنت تكنتكا سلام تبحاليه كندي أي نبرتن بقلت سنات أن تمنكباكب بتعجستي ملو اتي ايكونن بيت زجبر زخدن ازيو زمته اب بولونيا ترخبنا انا زخري درجات مهرتي اب مؤدا ينبركو نبلا ساعات كسراحيه اب بيت من محايا جمرت انا انتاي حسدكو كسنكمويه جنت خيدو اتي من محاينتي مدبر زلقه زحفست درجه اند تتكدت يوم اسات كتكونا نيحبت مدبر زسأبج أماتات بحري رستورانات شامبين اب منكر لوتي فتين إن حفرني أبزية أنت زخونة ده أب مخنياتو زي كونني حبيرتان نساء تمناخ بقية وي نساء أب زي كون عالم أنت توكست أب تمناخ بقى نديسلدورف تمح حزينة بكالي الأسات أب حبت نيمريت جزيز نبرت كونت إن حفرنية إن أي ترى أنين نساء اتي أبوشت إيسو لزخونة بفتحي اتي أمحارة يكتريني جن اتي أنين خلكس اتي أبزوح كوبانياتات نا أوروبا وشتئي كلهم كوبانيات زلخوية كمو أون ازي بتقومنا أب أفريكا أب تأماني ينبركو انت زي رأني بقلت انت تقمت أنية نعاي دانيال تمتأ السو تساتي نبرة زنقاس حملتها قوي حديث فلكينا يسحتي أودي بمراكبي كتري كتركب كم زبل نبرة أب كوبانيات تكنولوجي أب كل زبلة شمشعنا زلواناني تشومايو سلام قليل خون زتوادقت زل أم عالتي بقنات أباؤت اندهبت إن أوت كساب سمون قروب أين تحافكون أنت زيكونا اتقوادناي داويتيو زلوني أب جينيفا زنبرا أبال نيواحيو لما تكلتي أب أنت تكللا سب من مرت سلام أب إرحقت أنت تمحادرت أني أي ترخبا أنت لو حقيوم ننسى تسمعوا بذكرتا أبزوريك زتراخبو وان أبصرح نمبال إيه جن أنا أوت كلهم بوتا كلهم جنزب وان أبزو وسدت رولكسية تمحيشت بنينا أكاونت كل نجر أبسنوي مشت تخديئة أبيتاتنا نبرنا اتي بيت مرت نبرة اندا تخدين نتي بحري مدك أسي طرابيزا ببونوس اندا قدست اسات سراح مزخونا دانياليو انت تبحلا اندانا اي تخونكن تملكاتي كم تزراربا كابرس اف سنبات تقمت اتي سنبات سمعكا بوكيس سمعكا وتيتي نخا حبيبي تبلا بعاوديو انا انت خونا ابتي بوتا تقميت انا برخا السو ابوكيس اقلقلو بتقاه فلتا قنا بحقي من تاين تبلا مسقنا زخونا دراسي زبلا ايو ترى انا اسات تقميتي اب منكر بدنق انا قناتا بزيناب أنا تبلا نخندي أتي حليفنا أبزتا ساندة منكر أحوات النزي إيو أبايتي زتأثر بزي بلو قبري النزي إيو معالتي تورنت أنا تنسأكو بزي قال ناب مودا كفلي هدكو تصبوق بقلت زي نسؤو تيشرتات درسنياتات زتملأ نقرات انت زي كونو هذا أنكتس كلهم كالي نقرات معالتي نقر كشنات نزي سدرا اتودا اتي اتواتسأكومو ناب كيتشن هيدكو أب بلدتا إلكتريك بيل أب جنتا حساب متصحف تصحفكو أب فريج سكنكو اتي اتبل عيه اتي ساعات مسرح سامسون أسمرا نقراني تمهارو نزي بزتقالسة توتسعو أب زيجيزي الساعت زي تردأ يوم اتي ناي منكولات كومبانيا اتي أب سمعات زخونة بسات زي تردأ يوم اتي ناي دانيال كومبانيا اتي أب قرت زخونة بسات زي تردأ يوم اتي زتتصافة نزي تحقيبة انتاي انت تستخاخلت ابتمشت انت خونة ابزي ايو بيوج ار ايو زبالة ماكينة زبالة انت سورة سلكي تنائي فدسا انستوى اتي ملختي اتبلا ودب اب حاموس ترخبة
ዳንያል ኣይፍርኣዩ ብመጀመርያ ከም ካብ ሓሙሽተ ወሪ ምስ ገሊጹ ደስ ኣለኒ ኣብ ሐሙስ ንግሆ ሰላም ብዝደለየ ስልኪ ን14 ደገና ዝገበረት ደወልታት እናበለ ኣብ ሓደሽ መልእኽቲ ብዙሓት ዘይተነብቡ ተመልከቱ ካብ ነዚ ብዙሓት ዳንያል ዝጸንሐ ነበረ እሳት ኣብ ማንጣ እቲ እትከውን ከም ዝበለ ናይ ቆልዑ ዘይገበረነ ሓሳብ ግና እዛ መልእኽቲ አንቀሳቀሰት ሰላም ሓጎሰኒ ድማ ነገር ኣሎ ውድቡ ዝሓሰበኒ እንቆ ክንደይ ሓበሬታ ኣሎ ሓደ ግምጃ ደንብ ኣብ ምሽት እተገበረ እነርእየ ንእሽተየ ብመጀመርያ ተሰቀልቲ ዳንያል እቲ ወድ ዝበለሽም ተመሳሳሊ እዩ ግና ኣይኮነን ካብ ካትሪ ሰዓት በኋላ ብፍርሒ እቲ ዳንያል ደወለት ፈረዱኒ እተበለ ድምፂ ከማም ምኽንያት ዝተሰባሐ ናይ ሓለፊት ሰራሕተኛ እንተዘይሓልወን እንታይ ኣብዚ እዩ ሓደ ኣይትስተው ዝሓሸቐ እቲ ሪፖርት ሰሊው እዩ እንታይ ነቲ ክላይንት ንዝሃበረካ ነገር እነ ሓልወ እዩ ነገርና ኣይፈጸመን እዮም ብሓቂ ሰላም ተመለሰት ተቐመተት ብዘይ መጠንተን መን ዝተዛመተ ትብላ ኣይፈልጠን ነቲ ዳንያል ብንታይ እንተዘይተረድአ እተበለ ኮምፓንያ እቲ ንሱ ዘይኮነ ዝሓደረ ኮንሳልቲንግ እዩ እተበለ መሪድያን ስትራቴጂ ይብሉ እዩ ዝሓበነ ስም ሰላም ብዙፍ ጊዜ ኣይሰምዓአን ብሓላፍነት ኣብ ቃላትና ተቐበለ ግን ሕጊ እቲ ስም ኣብ ሓሳብኣ እንተተረኣየ ነበረ ኣይፈልተን ግና ብቀትሪ መዓልቲ ብመስከረም እቲ ኣነ ንጸደይ ከይደ ነበረ ደወልታት መጀመር ኣብ ስልኪኣ ምትናዕ ጀመረ ኮምፓንያ ህንደርሰን ናትኣ መዝገብ ኣብ ሐምሊ ክትረኣይ ተባሂሉ ኣባል ዝተኣመረት ኮምፓንያ ዝጨው ናብ ዓረፍቲ ነገር ኣስናከሩ እንተዘይኮነ ናይ ሕዲ በሓሊ ኣብ ናትኣ ዝስምዑ ጉዳያት እዩ ብዓርቢ ንግሆ ሰላም ኣብ ቢሮ ብዝገበረት ተመልከተት ኣብ መደበር ባሕቲ ዘለተ ሓላፊት ፍረወይኒ ተቀበለተት ዝተነገረ ነገር እንታይ እንተሎ እተራእነ ንምንታይ እተኾነ ኣብዚ ክንከራከር ኣብ ቃላ ብግልጽ ነገረት ሰላም ኣብ ነፍሲ ትገምግም እንታይ እንተዘይኮነ ናይ ዙሪክ መዝገብ ዘይ ዙሪክ ብሓደ እዩ ፍረወይኒ ብቐሊል ነገረት እቲ ኣብ ናትኪ እንተዘለኪ ቅጽሪ ሓሳባት ናይ ኣባላት መመራሓት ናይ ዳንያል ምርካብኪ ብዝተመዘገበ ታሪኽ እዩ እታ ምርካብ ኣይተወሰኽን ምሱ ኣብ ቦታ ኩምፓንያ ኣዝዩ ብምስላት ትምኪሕቲ እዩ ተረኺበ ሰላም ኣይኒ ከም ምቕበት ተደንጊጣ ዝተገበረ ኣስተምህሮ እዩ እንተዘይኮነ ብምኽንያት ሕጋዊ ውዕል እንዳይብልኮ እዩ እቲ ኣባላት ናይ ኮምፕላያንስ ኣይኮኑ እኮ ምስልኪ ንቤት አንጻርኪ መዘገብ ሕራሕር ኣብ ወረቀት እዩ ተረከበ ንሕና እንተኾናን ምምልካት ክንጅበ ብዓወት እንከም ክፍሊኻ ወጻኢ ሰላም ካርቦን ዳሳጥን ተሃቢራ ተራከበት ነቲ ተመሰለኒ ነዊሕ ትምክሕቲ ናታ ዘይተረኣነት ብምሕዳስ ኣብ እግሪ ተኣሚሪት ተወጻት ኣብቲ ሙሸት ዳንያል ናብ ናታ ኣፓርትሜንታ መጻው ግና ኣይኮነን እቲ ሰብ ብመላእ ጽቡቕ ብቁሩብ ኣውዲ ከም መቆልቆል ናብ መሰረት እንተጁ ተወሰደ ተመልከቱ ኣብ ሶፋ ተተከለ ሓንደበቱ ኣብ እጁ ሙስተሓተተ ኩሎም ሪኩርተር ዝነበረኒ ደወልኩ ኣይኑ ምላኣኑን እንታይ እዩ ክትሓልወኒ እንተ ዘይትፍልጦኒ እዩ ሰላም እቲ ወይን ብነትቢት እጁ ተዓወተት ክንደይ እዮም ንዓና ክንቃጸም እዚ ግዜ ክፍል ስራሕ ኣይኮነን እዚ ግዜ ወለድ እዩ ወለድ ዳንያል ኣብ ዝተሓነተ ድምፂ እተበለ ነኪ እቲ ዝተረኸበ እዩ እቲ ሰብ ብሓሶት ሶሳን ይስራሕ መምሕዳስ እዩ እወ እተበለት ዓይኒ ኣብ መስቀል እቲ እዩ ልናይና ሁሉን ተንኮል ንኽረስዕ ሰላም መለሳ ኣብ ጥዕና ተጋዳላይ ተበጊሱ እቲ ተንቀሳቃሲ ፖሊስ ባለሙያ ከም ብሩክሰልስ ኤፍራኢም ንሳ ዝተቀበለ መርሓባ እዩ ኣብ ከለልቲ መዓልት እሱ ሓቂ ዘለዎ ትኽቲ መቃለ ኣሎ ነዚ ሕቶ ምስሓቅ ምስተዋሕዶ ኣይኮነን እቲ መሳሪሕ ነይሩ እቲ ኤፍራኢም ንሳ ነገረት እሱ ሰብ ከም ሓሰወቲ ITTM እዩ እቲ ዝተስፋፋ ኩሎም ነገራት ንሳ ኣብ መዓልቲ ናብ ኪችን ቦርድ ኣብ ሰብ ሓበሬታ ናብ ገበሬት ወረቀት እተወሰኸ ነገራት ኩምፓንያት እስማት መሪድያን ስትራቴጂ እቲ ማዕከላዊ ኣኽዲል እዩ ኩሎም ንጥፈታት እቲ እሱ እዩ ዝዓለበ ቴክኖሎጂ ናይ መሬት ሸያት እንከሎ ናይ ዳንያል ኩምፓንያ እንከሎ እቲ ኣጀንሲ ክዩ ዝዓለበ ሰላም ናይ እቲ እስኪማ ባይ እንተኾነ ብምሕዳስ ተተመነጋከት እንታይ እንተተኾነ ይኽእል ተብላ እቲ ዓላማ ዝተከተለ እዩ ብትሑቱ ብምምሕንያት ኩሎም ብስም ካልእ ሰብ እዮም ዝተመዝገቡ ግና ኣብ መዳን ኩሎም ንሱ እዮም ዝተመሃለሉ ኤፍራይም ነቲ ባይ እትናብሓ ግና ዝበለ ነገር ኣሎ እሱ ዘይተከለ ኣይኮነን
እቲ ንጥፈታት ክትረከቡ በግልጽ ዝተኣብየ ሕጊ ኹን ሓበሬታ እዩ። ነቲ ክትበጽሕን ኣብ ስብኣ ነገራት ንነቲ ምኽዋኑ ኣብ ትሕቲ መከለ ናይ ሓማት ነገር ናይ ስራሕ ግዝኣት ናይ ቀጸሎ ሕርና ልተዓብዩ ክንከውን ክንክእል እንተዘይህግዝና ኣብ ፍርዲ ኣብ መልእኽቲ ደሞ ክንተሓተት ክንከውን ሰላም ነቲ ቀንዲ ተሰዓበት እንተስለብት እንተዘለኹ ድንገት ተነጋገረት ክትሓግዝና ትኽእል ኤፍራኢም ብሓሰብ ስተር ተገሊጹ ኣይነበረኒ ኣብዚ ከምዚ ቀስፋ ዝሓሰበ ሕጋዊ ኣብ ዘለው ዜና ኣውደ መገለት ተዛረቡ ትኽቲ ከም ዝኾነ እዩ ነዚ ዝሓፍስ ነገር እዩ ብሰንወይ ንግሆ እቲ ብሓቂ ዝተኸዓና ሓሚለይ ቡዱን ኣብ ሓደ ግዜ ተሰራሓ ብሰሉስ ዕለት ቀረቡ በዓል ፋይል ኣብ ፍርዲ ንጻናት ሓማክ ስነ ስራሕ መበገሲ ናይ ዝግባእ ሓበሬታ እቲ ኤፍራይም ድማ ንናይ ስነ ህዝቡ መረዳት ዘይተመለኸ ጀርናሊስት ሕቲት ዝበለ ብቁፅሪ ንጥፈታት ኣብ ዘለዎ ዝነበረ ሳይት ዘብል ረኺቡ ኣብዚ ዓይነት ናይ ምግልጋል ታሪኻት ብምውሳን ንኡ ዘመለሰ ኣብዚ ግዜ አንቀጹ ከም ዝተጀመረ ኣብ ሰላም ሕልና ነጻና ክብል ተመሓየሸት እቲ ሕልና 6 ሰዓት ብትንሽ ዝተቀረበ ኣብ ሰዓት 3 ቀትሪ ሰኑይ ሓበሬታ ኣባል ናተኣ ኤደን ንሳ ኣብ ፍርሒ ደወለተኣ ሰላም ብርኩት ችግር ኣሎና እንታይ ኣሎና እቲ ንቀናትና ዝሓበረና ሓገስቲ ደገሲ ረኪቡ ማርጋሬት ግህብረ ማርያም ካብ ግህብረ ማርያምን ናይ ባሕሪ ሕጊ ኣብ ዘለዎ ተቃወሞታት ሰላም ሓንቲ ብሕማቕ ዘለዎ እምበር ስም ናብ ልባ ኣጥቀመት እቲ ኩባንያ ኣይትግበረን ኣይተኣሙረን ኣብ ዓለም ዘተለወተ ኣብ ዘተቐመተ ኣለዎ ኣይነበረን ኣብ እቲ ዝነበረ ተዛረበኒ ኩባንያ ብሓደ ሰብ ተሰብሰበኒ ኤደን ተኣማምነተ እቲ ደንብ ተዘይተፈጸመ ምስ ዝተቃለሰ ኩባንያታት ንኽውሰድ ኣለዎ መሪድያን ፕሪሚየር ቴክ ህንደርሰን ኩሉ በኣብ ንሱ ዮም ዝተመሓላሉ ሰላም ሓንቲ ውቕር ንሕልና ኣንካኒ ተኣምብርቲ እንታይ ዝኾነኒ ተብላ ምክንያቱ እቲ ብሰርሒ ኣይተሰርሑን ንሱውን ብዝሓደረ ነይሩ ኣብቲ ምሸት ስልኪ ደወለ ዝተመደበ ኣይዲ መገነኛ ቤት እቲ መናስያት ንቤተ ተከፈልኩ እቲ ናተኣን ዘመረት እቲ ኣይተኣተኩን ከም ዝነበረ እቲ ቦታ ኣከመጥ ሰላም እተበለ ሳምሰን ድምፂኣ ዘይተወሰነ እንተዘይተፈለተ እንዳዘለን ብምሕላፍ ዝተመለከተ ንኽንከውን ኣለና ተብላ ኣብዚየ ንኽንከውን ኣይ ኣቡስቲ ብተኸክል ኣብዚ ነገር ዝበለ ግዜ እዩ ኣነ ግዜ ንተሰባዊ መዝገበይላ ግዜ እተበለ 8 ወርሒ ኣብ ካልእ መእነስያት ሕማምኪ ናይና ገንዘብ ነሱ ነገራት ተዓዊት ኣሰራሕኪ ንዝርከብ ኩምፓንያ ቀትስልኪ ሕጂ ንኺ ነቲ ንክትዓሰብኒ ተቃዊትያ ኣቡስቲ ቀንዲ ተንቀሳቃሲ ኣይተሰረትኩን ተብላ እቲ ሮሌክስ እቲ ምሳ በዓል እቲ ሆቴላት ኣይነበረን ውን ኣብ ናይና ኣካውንት እቲ ኣካውንት ሕጂ ተዘጊ ኩሉ ኣይኮኑ ዱኣ ዝኾኑ እቲ ድምፂ ተዛመተ በጃኻ ኣይተረዳእኩን ኣይፈለትኩን ኣይተፈለትኪን ብማሕዳስ ተብህየ ፍሉይ እዩ እንታይ ትደሊ ካእኒ ብንንታይ እትርዳኣ እተበለት ኣነ ብሓረስቲ ኣብ መደብ ተከመትኩ ፍራንክፈርት በዓል ኣብ ላዕሊ ዝተመሃለላ ነገር ክትረኽቢ ደሊኻ 80 ዓመት ብዝተሰገብኩም ንክትዓቢ ደሊኻ ኣይተበልኪን ነቲ ወዲ ጽቡቕ እዩ ኣይተበልኪን እንተዘይተረኣይኪ ኣይክእልን እቲ ኩሉ ናይ ውድግብና ናይና እዩ ድምፂና ደስ ኣለዎ ግና ተሓቲኻኒ ኣብ መእነስያት ዘይነበረ እዩ ደስ ኣለዎ እቲ መኪና ኣይኮነን ይቕረታ ብዝኣበየ ተብሂላ ጉድና ነበረኒ ግን እዚ ሕይወተዩ ዝብገስ እዋ ኣነ ብሱቁ ተብህየ ዩ እሳት ኣብ እቲ ግዜ ተኸኣና ኣብ ሰናይ ነገር እንታይ ብዘይተቐበልካ ምሕባር ንሰብና ንስኻ ዝተመራሕና ሕይወት ኣሎ እንታይ ዝበለ ምክንያት ኣይኮነን ግዜ ነበረ ረጋዒ ግዜ ኩሉ ነገር እዩ ነበረ ሕጂ ነቲ ንበለ ነገር እዩ ምስ ንስኻ ኣብ ሓብቲ ምምላስ ተመረዜኻ ኣብቲ ንእሽቶ ሓደ መዝገብ ኣተሐመደ ጽሑፍ ዘሎ ሪፖርት እዩ ናብ ነቲ ኮሚቴ ኣብ ንግዲ ሕጊ እዚ ዝተመልአ እንተዘይተኣቢ ንሰኑይ ናብ መፍትሒ ንንከግር እንተደኺኒ እቲ ሓበሬታ እተሐዝና እንተዘይትፈልጊ ንምምርሓዝ ነቲ ንስኻ ዝረኸበካ ምምልካት ናይ ምምላስ ቃልሲ ንኸውን እንተዘይትፈልጊ ንውድግብ ኣዝዩ ንትኸፍ ኣይትርኢኒ ምትፈረዱ ኣይፈለጥ እቲ ንግህደት ሪፖርት እኮ ንመላእ ኣሎ እዚ እቲ ናይ ኣስተኻክል ውድግብ ኣብ ንሱ መንገዲ ይሰርሕ እንታይ ኣብ ደንያል እቲ ንስኻ ናይ መዓልቲ ንሽተይ ኣጥፋ ክልተ እስከ ነዚ ናይ መዓልቲ መልእኽቲ ሰላም ብዘተረዳኣ ተገበረት ናይ መእመናን ማሕበር ሓበሬታታት ዕኽሚ ተተመረት ንኽማም ተኣታዊቱ
እንዳረኽበት ነቲ መዝገብ ኣብ መወዳእታ ዘሎ ነዚ ክንደይ ዝሓሸቐ ሓበሬታ እዩ ምስተዋ ሓዶ ስምምነት ነቲ ቀረበት ነቲ ኣገልግሎት ኩምፓንያ ኣብ በዓል ቤት ዝሓበረ ነገር ብናይ ናፍ ኣብ ዝነበረ ዝግባእ ናይ ቅድሚ ትካል ኣተመረከት 6 ወርሒ ኣልፎ ሰላም ብመስተዋድድነት ኣብ ናይ ሕጊ ቢሮን ተሰርሐት ንበግሱ ንህወተኣ መመሃያት ተጀመረት ናይ ሊንክዲን ፕሮፋይላ ኣብ ናይ ኣድሎ ኣገባብ ተዓዘበ ድና ዓይኒ ኣብ ስእሊን ተተናጠፈ ነበረ ኣብ መዝገባኣ ናይ ሰብ ዝደለየ ማንጣ ባንክ ታሕቲ ኣይተመለከትን ኣናቢሺቶ $45,000 ንሳ ንሓንቲ ትካል ከተሃወ ተቐበለት ብትንሽ ወረከት ናብ ውሽጥ ዘሎ መልእክቲ እዩ እዚ ነቲ ካብ ናይ ኣካውንት ዝተወሰነ ገንዘብ እዩ እንደ መንፈሳዊ ስጦታ ንእቲ ህይወት ንተመርፂ እቲ ገንዘብ ብጥንቃቐ ተጠቀም ሳምሰን ሰላም ሓደ ሰዓት ዝርከብት እዩ ተመለከተት እቲ ገንዘብ ንመሃዛ ህይወት ብምሃዝ ንመወዳእታ ንምምሃዝ ዝበግስ ነገር እዩ ግና ብሕክቱ ኣብ ሕልና ዝተሓተተውን እዩ ኣይኮነን ሃዊ ስጦታ እዩ ናይ መዝገብ መመልከቲ ተክላ የለን ርእሰ ብርሃን እዩ ኣይተዋህበን ንማርሲየ ተመሃሃዝቶም ናይ መሬት ሽያት እንደገና ኣብ ምጀመር ደጊሙ ኣይተማረረተን ኣብ ደኣ ኣነ ቤት ተሸየተ ኣብ ተዝሙድ ቦታ ኣብ ኣልፕስ እንተዘይማበር ተገዳደስኩ ኣይኮነን ንማሕበራዊ መርካብ ነቲ ነገር ሰላም እዩ ኣብ መደብየ እንደገና ንዝኾነ ሰራሕ ኣርየ እቲ ኤምፓየር ዝኾነ ኣብዚ ይቅረብ ኣብ መደብ ላዓሊ ካብ ዝተፈለጠ ዝሓለፈ ዓመት ንእሽታና ፎቶ ዘይተፈተነ ዘተነገረ ምስቲ ተደልየ በዚ ዓመት በዓል ኣብ መዓልቲ ድሕሪ መፍረዲ ኣብ መደላይ ውስጢ ተዳልየ እቲ ሮሌክስ ዝምለከት ብድሕሪው ኣብ ቀዳማይ ተሸየጠ ንነቲ ተመላሳ ተገዳደሰ ኣብ ቤት መዓልቲ ተኣቲሉ ኣይኮነን እንደሽኒ ነቲ ሙስክር እዩ እንዳይረኣዩ ፍቅሪ ብዘይ ክቡር ትክክል ኣይኮነን እዩ መግዛእታ ንኩሉ መግዛእታ ክፍሊ ኣሎ ዓመታት ኣልፎ ብዙሕ ሰባት ምክንያት ኣይተመራሕኩን ይሃበህኒ እነሃዲ ብርኩት እነሃዲ ብፍትሒ ኣይነብርን መልሲ ኣለኒ እቲ ምስቲ ስሜት ኣብ ሳሕቲ እንተሰናደዎ እቲ ወራሪ ሩድብ ኣይተወሰነን እዩ ይሓስቡ ይሳተፉ ግን ኣነ ኣይዘይነብረን ኣብ እቲ ንሰብኣዊ ሕብረት እተፈተነውኩ ናይ ሕዝቢ ኣንቀጽ እዩ ዘበለ ፍቅሪ ንከም ውስን ነቲ ኣብ ምድሪ በካና ዝምህር ንነቲ ብዝሓደረ መዓልቲ ኣብ ቀዳማይ ተከባ ነገር ተከየሩ ብፍትሒ እቲ ዘሰበረኒ ኣይኮነን ንዘተሓተተ እቲ ንኩሉ ነገር እዩ ንኡ ዘበለ ሓቀኛ ሰብ ንከውን እዩ ዘተወ ብምኽንያት ናይ ገንዘብና ናይ ምህዞው ቅድመ መግዛኣት ንስኻ ነቲ መዝገብ እየ ዝሓተተ ተሰበረትኒ ያበለት ብሕልፍቲ ተደንቢሰትኒ ግን ኣነ ኣብ ኣስመራ ተወለድኩ ኣብ ጽግኣ ተዓሚሙ ነቲ ኣብ ድምፂ ኣይተካለኸን እዩ ኣብ ጊዜ እንተለንካ እነዚ ጊዜየ ትሩፍ እዩ ዳንኤል ኣይተመላለሰን እቲ ኢንዱስትሪ ንፈነጋገሩ እዩ ብምኽላፍ ንቀንዲ ሓበሬታ ኣብ በርሊን ናብ ብሩክሰልስ ይሓተተ ብመሬት ኣብ ናይ ሽያት ናይ ጽዋሕ ህንፃ እዩ ተሰማሚዩ ሰላም ድማ ነቲ ምንታይ እንተዘይተረድኣ ምርኢት ዓረፊት ከም ዝጸሓፍኩም ንኩሉ ንዘይተወሰነ ንዝተተወፅዓ ንዝተተኣሰሰ ሰብ እንታይ እዩ ዘረባ እቲ ዘተጸበ ሰብ ዝኽረ ኣይኮነን እዩ ነገር ብጊዜ ይነብር እዩ ብምድላው ይዕወት